ሰላም ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እግዚኣብሔር በዚ ቃል እዚ ክባርኸኩም ኣስተውዕሉ። ነገርካ ንኣምላኽ ኣሕሊፍካ ሃብ፣ ሕነ ዝፈዲ ኣምላኽ ኣሎ ብዝብል ኣርእስቲ ካብ ቃል ኣምላኽ ክንምሃር ኢና። ሓደ ክፉእ ሰብ ዝገበረካ፣ መሰልካ ዝጠሓሰ፣ ሕልናኻ ዝጎድአ፣ ብዝተፈላለየ መንገዲ ዓቕምኻ ርእዩ ድዩ፣ ኣበይ ከይበጽሕ ኢሉ ድዩ ንዝብድለካ ዘበለ፣ ነገርካ ንኣምላኽ ኣሕሊፍካ ሃብ፣ ሕነ ዝፈዲ ኣምላኽ ኣሎ ብዝብል ኣርእስቲ ክንመሃር ኢና። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ኣቦ፣ በዚ ህያው ቃልካ ጌርካ ነቲ ደኒኑ ዘሎ ሕልና ከተበራብሮ፣ ነቲ ረሲእ ነቲ ዓመፀኛን ድማ ኣብ ቅድሚኡ ፍርዲ ከም ዘለዎ ፈሊጡ ክንሳሕ ክትገብሮ፣ እግዚኣብሔር ኣብ ሰማይ ፈራዲ ቅኑዕ ዳኛ ስለ ዘለኻ፣ ዝገበረ እንተገበረ ሰብ ዘይተረኻኽበሉ ዝመስሎ፣ እግዚኣብሔር ተገፋዒ ብዝገፍዖ፣ እቲ ድኹምን እቲ ጥቑዕን ድማ ተጠቒዑ ጥራይ ዝኸይድ ዝመስሎ፣ ነቲ ጥቑዕ ኣጆኻ ተስፋ ኣሎ፣ ነገርካ ንኣምላኽ ኣሕሊፍካ እንተሂብካ ክረድኣካ እዩ ይብሎ ኣለኹ እሞ ከስተውዕል፣ ብኣኻ ተስፋ ክገብር፣ ነፍሲ ወከፍና ካብ ዓመፅ ክንድሕን፣ እግዚኣብሔር ፈራዲ ከም ዘለኻ ፈሊጥና ድማ ክንፈርሃካ፣ ነፍሲ ወከፍና ክትረድኣና ጸሊ። ኩሉ ክብሪ ድማ ብየሱስ ክርስቶስ ስም ንዓኻ ይኹን፣ ኣሜን። ነገርካ ንኣምላኽ ኣሕሊፍካ ሃብ፣ ሕነ ዝፈዲ ኣምላኽ ኣሎ። ነገርካ ንኣምላኽ ኣሕሊፍካ ሃብ፣ ነገር ግን ኣገልግሎትካ መልእ፣ ዕዮኻ ፈጽም፣ ንኽፉእ ብኽፉእ ባዕልኻ ሕነ ኣይትፍደ። ኣይትመረር፣ ኣይትመረሪ፣ ኣይተንጸርጽር፣ ኣይተንጸርጽሪ። እግዚኣብሔር ተመስገን ይኹን። ኣብ መዝሙረ ዳዊት 37 እግዚኣብሔር ፈራዲ እዩ። እግዚኣብሔር ቅኑዕ ፈራዲ እዩ። ነገርካ ጥራይ ንኣምላኽ ሓሊፍካ ሃብ። ሕጂ ኣብ ክርስትና እንታይ ትርኢ? ምሕረት ምሕረት ጥራይ ኢኻ ትርኢ። ትተዓመፀ ተዓሚፁ ብዝኸዶ ዝኸይድ ዝመስሎ፣ እቲ ተዓመፀ ድማ ተዓሚፁ ንኽዕመፅ ተፈጥረ ዝመስሎ መሊኡ። ትጋገ ኣለኻ፣ ትጋገ ኣለኺ። ምሕረት ኣብ ዘይቦትኡ ይተእትዎ፣ ኣብ ዘይቦትኡ ኣይተእትው እየ ዝሓብተይ። ሕራይ እግዚኣብሔር ተመስገን ይኹን። ኣብ መጨረሻ ድማ ነዞም በዚ ነገር ዝተሰበርኩም፣ ሕማም እውን ዘለኩም ክጽልየ እሞ ኣጆኹም፣ ልብኹም ሒዝኩም ጎይታ እምበኣር እንቋዕ ዘራይ ሃለኻ፣ እንቋዕ ፍትሐኛ ኣብ ሰማይ ሃለኻ፣ ነገረይ ንዓኻ ኣሕልፍ ኣለኹ ትብሉ ክትፍወሱ፣ ክትፍወሲ። ሕማም ዘለኩም እውን ክጽልየልኩም እየ እሞ ተዳለው፣ ተዳለው። መዝሙረ ዳዊት 37 እኮ ኢለ። 37 ዝበልኩኹም ምኽንያት ነገሩ እቲ ጻድቕ እንታይ ክገብር ከም ዝግብኦ መኺርዎ ኣሎ። ኣብ 37 መዝሙረ ዳዊት እንታይ ኢሉ? ከም ሳዕሪ ቀልጢፎም ክዕጸዱ፣ ከም ልምሉም ቆጽሊ ከኣ ክጽምልዎ እሞ፣ በቶም ገበርቲ እከይ ኣይትኾሪ፣ በቶም ዓመፅቲ እውን ኣይትቕናእ። ብእግዚኣብሔር ተማዕቆብ፣ ሰናይ ድማ ግበር፣ ኣገልግሎትካ ቀጽል። ኣብቲ ሃገር ተቐመጥ፣ እምነት ከኣ ድለ፣ ኣይትፍራህ። ደሓር እንታይ ኢሉ? ቁጽሪ 4፣ ብእግዚኣብሔር እውን ተሓጎስ። ዋይ ትሕጎስ? ቅኑዕ ፈራዲ፣ ዳኛ፣ እግዚኣብሔር ወናኒ ኩሉ፣ ኣዋዲ ኩሉ፣ ንጉስ ነገስታት፣ ጎይታ ክብሪ ስለ ዘሎ ብእግዚኣብሔር ተሓጎስ። ልብኻ ዝደልዮ ንሱ ክህበካ እዩ። መንገድኻ ንእግዚኣብሔር ኣማዕቁቦ። ከመይ ክፉእ ኣሎ፣ ብክፉእ ተኸቢብና ኣለና ኣብዛ ምድሪ እዚኣ። ኣብ እግዚኣብሔር ኣማዕቂብካ ተመላለስ። ብእግዚኣብሔር እውን ተሓጎስ። ልብኻ ዝደልዮ ንሱ ክህበካ እዩ። መንገድኻ ንእግዚኣብሔር ኣማዕቁቦ። ኣብኡ ተወከል፣ ንሱ እውን ከስልጠልካ እዩ። ንሱ ንጽድቅኻ ናብ ብርሃን፣ ንፍርድኻ እውን ከም ቀትሪ ከውፅኦ እዩ። እግዚኣብሔር ሃዲእካ ተጸበዮ። በቲ ብመንገዱ ዝሰልጠሉ፣ በቲ ሕሱም ሃቐና ዝፍጽም ሰብ ኣይትኾሪ። እኩያት ክጸንቱ እዮም። ንእግዚኣብሔር ጽበይዎ ግና ንምድሪ ክወርስዋ እዮም እሞ፣ ኩራ ግደፍ፣ ሓርቆት እውን ሕደግ፣ ኣይተንጸርጽር። እዝስ ናብ እከይ ጥራይ ዘብጽሕ። ቁሩብ ጸኒሑ እቲ ረሲእ የሎን፣ ቦትኡ ክትደልዮ ኢኻ፣ ኣይክህሉን ድማ እዩ። ትሑታት ግና ንምድሪ ክወርስዋ እዮም፣ ብብዝሒ ሰላም ከኣ ደስ ክብሎም እዩ። ረሲእ ንጻድቕ ይፍሕሰሉ፣ ኣስናኑ እውን ይሕርቅመሉ። እግዚኣብሔር ዕለቱ ከም ትመጽእ ይርኢ እሞ ይስሕቆ። ረሲኣንሲ ንጥቑዕን ድኻን ከውድቕዎም፣ ነቶም ብቕኑዕ መንገዲ ዝኸዱ ኸዓ ክሓርድዎም፣ ሰይፎም መሰቱ፣ ቀስቶም እውን ገተሩ። ገቲሮም ጠጠው ክብሉ እዮም? ኖ፣ ሰይፎም ናብ ልቦም እዩ ዝኣቱ፣ ቀስቶም እውን ክስበር እዩ። ቀላጽም ረሲኣን ክስበር እዩ። ንጻድቕ ግና እግዚኣብሔር ይድግፎ እሞ፣ ካብ ሃብቲ ብዙሓን ረሲኣንሲ ሒደት ናይ ጻድቕ ይሓይሽ ወይ ይበልጽ። እግዚኣብሔር ዝተመስገነ ይኹን። እምበኣር ኣስተውዕል። ኣርእስትና እንታይ እዩ? ነገርካ ንእግዚኣብሔር ኣሕሊፍካ ሃብ እምበር ባዕልኻ ሕነ ኣይትፍደ። ሕነ ዝፈዲ እግዚኣብሔር ኣብ ዝፋኑ ኣሎ። እሞ የሱስ ክርስቶስ ከድሕን ጥራይ ድዩ ተሰቒሉ? ከድሕነና ጥራይ ተረሚሱ፣ ተጨፍሊቑ፣ ተሃሪሙ፣ ቆሲሉ፣ ሓደ ኣብ ኢድካ ዓመፂ ወዲቑ ዝተረፈ፣ ዝኸሰረ ገይሮም ዝርድእዎ ንክርስትና ብዙሓት እዮም። ትጋገ ኣለኻ። ሓደ መዓልቲ ናይ ካቶሊክ ጳጳስ የሱስ ከሲሩ ኢሉ። እግዚኣብሔር ይግንሓዮ በኢየሱስ ስም። ኢየሱስ ኣይከስርን እዩ በኢየሱስ ስም። ኣፉ ይተዓበስ ብሽም ኢየሱስ። ኢየሱስ ኣብ መስቀል ኣይከሰረን። ስማዕ፣ ከድሕነና ፍጹም ክኸውን ነይርዎ፣ ክሳዕ መስቀል ተኣዚዙ። ዋይ፣ ስለምንታይ? ፍጹም እንተዘይኮይኑ እግዚኣብሔር ስለ ዘይቅበል። ምእንታይን ምእንታኻን። ካብኡ ተረፈ ናይቲ ዝተገፍዖ ግፍዒ እግዚኣብሔር ሕነ ፈድዩ እዩ። እምበኣር ናይ ሎሚ ትምህርትና መበገሲ ርእስና ክነግረካ፣ ቀዳማይ ጴጥሮስ፣ መልእኽቲ ጴጥሮስ ምዕራፍ 2 ካብ 12 ሒዝካ ክሳዕ 23 ኣንብቦ። ዘገርም ምስጢር ክምህረካ እየ፣ ክምህረኪ እየ። ኣታ ክርስትያን እየ ትብል፣ ድላይካ ጌርካ ድላይካ ትረክብ ዝመስለካ፣ ስማዕ፣ ስምዒ። ኣታ ኣብ ስልጣን ዘለኻ፣ ኣታ ኣብ ሓዳር ዘለኻ ሰብኣይ፣ ነታ ሰበይቲ ትገፍዕ፣ ድላይካ ጌርካ ድላይካ ትኸይድ፣ ኣቲ ሰበይቲ ኣብ ሰብኣይኪ ትዕምፅ፣ ኣብ ደቅኹም ትዕምፁ፣ ወይ ንርእስኻ እብለካ ኣለኹ። እግዚኣብሔር ኣብ ዝፋን እዩ። ሰብ ከም ድላዩ ኸይዱ ድላዩ ዝረክብ ኣይኮነን። ስማዕ፣ ፈራዲ ኣለካ ኣብ ቅድሜኻ፣ ስምዒ እብለኪ ኣለኹ። ኩላህና እምበኣር ናብ ቀዳማይ ጴጥሮስ ዋና መበገሲ ኣርእስትና ኣብኡ እዩ ዘሎ እሞ ኣብኡ ክምህረኩም እየ። ኣብ መጨረሻ ሓደ ደቂቕ ክተርፎ ከሎ ንሕሙማት ክጽሊ እየ። ሕራይ፣ እግዚኣብሔር ይባረኽ ይብል ኣለኹ። ቀዳማይ ጴጥሮስ ምዕራፍ 2 ካብ ቁጽሪ 12 ክሳዕ 23 ከምዚ ይብል። እንታይ ኢሉ? እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣካይዳኹም ኣጸብቑ ኢልና ንዓና። ከምዚ ሰናይ እናገበርኩም ዕሽነት እቶም፣ ዕሽነት እዩ ዝብል ዘሎ፣ ልቦና ኣይበለን። ብዕሽነት ተመልኡ ደናቑር፣ ካብ ፍልጠት ኣምላኽ ዝረሓቑ፣ ናይ እግዚኣብሔር ዘይፈልጡ፣ ሕልናኦም እናኸሰሶም እኳ ጥሒሶም ዝኸዱ። ዕሽነት እቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ነቲ ከም ኣብ ልዕሊ ኩሉ ዘሎ ንጉስ፣ ወይስ ነቶም ንገበርቲ እከይ ክቐጽዑ፣ ንገበርቲ ሰናይ ክንእዱ ካብኡ እተላእኩ መኳንንቲ፣ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ። ከም ውጹኣት ሓራ፣ ከም ኣገልገልቲ ኣምላኽ እምበር፣ ከምቶም ነቲ ሓርነትሲ መጎልበብ ክፍኣት ዝገብርዎ ኣይትኹኑ። ነቲ ሓርነትሲ መጎልበብ ክፍኣት ኣይትግበርዎ። ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንንጉስ ኣኽብርዎ ምስ በለ ናብ ጉዛኣት መጺኡ። ኣቱም ጉዛኣት ኢሉ ሽዑ። እሞ እንታይ ኢልዎ መሲልኩም? ንሕልና ዘይምቹእ፣ ንመሰል ዘይምቹእ። እንታይ ኢልዎም? ነቶም ዓመፅቲ ከዓ እምበር ነቶም ሕያዎትን ልኡማትን ጥራይ ዘይኮነ ብፍርሃት ዘበለ ንጎይተትኩም ተኣዘዙ። ምእዛዝኩም ቀጽሉ ዋላ እናዓመፁ ኢሉ። ዋ፣ ከመይ እዩ ዝብል ዘሎ እዚ መጽሓፍ ቅዱስ? ፍትሒ የብለን ድዩ መጽሓፍ ቅዱስ? ተገፋዕ ይብሎ። መጀመርያ ባርያ እዩ፣ ምሽኪናይ። ባርነቱ ከይኣኽሎስ መሊሱ ከዓ ተገዛኣዮ ብሎ። ኣታ ጥፉእ ኣእምሮ፣ ምኽሪ እግዚኣብሔር ፍለጥ፣ ስማዕ ኣታ። ከንቶ መንቱ፣ ብኣኻ ወዲ ብኣኻ ዝልካዕ ኣይኮነን ቃል ኣምላኽን መጽሓፍ ቅዱስን። ብኣኺ ወዲ ብኣኺ። ኣቱም ጉዛኣት ነቶም ዓመፅቲ ከዓ እምበር ነቶም ሕያዎትን ልኡማትን ጥራይ ዘይኮነ ብፍርሃት ዘበለ ንጎይተትኩም ተኣዘዙ። ሕያዎት፣ ልኡማት፣ ሕያዎት ኣብ ፍርዲ እዩ። ልኡማት ኣብ ቃላት እዩ። ቃላቶም ኣይጥዑም። ፍርዶም ኣይ ሓቂ። ነዚኣቶም ተኣዘዝዎም፣ ስራሕ ክህቡኹም ከለዉ፣ ዕዮ ክህቡኹም ከሎ ኢሉ። ሓደ እኳ ኢሉ ሽዑ ስለ ሕልና ኣብ ቅድሚ ኣምላኽ ተዓሚፁ፣ ተዓሚፁ እንድዩ። ተዓሚፁ እኳ እዩ። ሓይሉ ተጠቒሙ፣ ስልጣኑ ተጠቒሙ፣ ገንዘቡ ተጠቒሙ፣ ደረጅኡ ተጠቒሙ ይዕምፀካ። ሓይሉ ገምጊሙ፣ ዓቂኑ፣ ኣበይ ከይበፅሕ ኢሉ ዝዕምፅ ቁፅሪ የብሉን። ሰብኣይ ነታ ሰበይቲ፣ እቲ ወላዲ ነቲ ውሉድ፣ ሓደ ሓደ ግዜ እቲ ውሉድ ነቶም ዝደኸሙ ወለዱ ይዕምፅ። እቲ ኣስራሒ ነቲ ሰራሕተኛ፣ እቲ ኣገልጋሊ እየ ዝብል ነቲ ምእመን፣ ድላይካ ትገብር። እግዚኣብሔር ኣብ ዙፋኑ ኣሎ ብለካ ኣለኹ። ምሕልና ተዓሚፁ ስቕ ይብል ኣምላኽ። ሕራይ ስራሕስ ኢልዎ፣ ቀፅል ኢልዎ። ኣብቲ ሃገር ተቐመጥ፣ እምነት ከዓ ግበር፣ እምነት ከዓ ድለ፣ ሰናይ ከዓ ግበር ኢልዎ። መዝሙርና ዳዊት 37። ኣይተንፀርፅር፣ ኣይትቆጣዕ ኢልዎ። ሕራይ እሞ ሓደ እኳ ስለ ሕልና ኣብ ቅድሚ ኣምላኽ ተዓሚፁ ጓሂ እንተተዓገሰ፣ ነቲ ጓሂ፣ ነቲ ዘንፀርፅረካ፣ ዘሕዝነካ ከመይ ጌርካ ትድርብዮ? መጀመርያ ጸጋ ኣምላኽ ይድግፈካ፣ ካልኣይ ከ ናብ እግዚኣብሔር ትሕልፎ። ረኣዮ እግዚኣብሔር ትብል። ረኣዮ እንተልካ ጾርካ ኣራጊፍካ ኣለኻ። ንሱ ይሓልየልኩም ኢኹም እሞ ንኹሉ ጾርኩም ኣብኡ ራግፎ ኢሉ። ጾር፣ ጾር፣ ጓሂ ጾር እዩ። ተራግፎ፣ ብጸሎት ተራግፎ፣ ብዘረባ ተራግፎ። ረ ትብል። ረ እንተ ኢሉካ፣ እንተ ኢላ፣ እንተ ኢሉ፣ ወይ ንርእስኻ ኣተዓማጺ። ኢየሱስ ከይተረፈሲ ረ ኢሉ ይብለካ ኣሎ። ረ ዝገብርዎ ዘለዉ ኣይፈልጥን እዮም፣ ምሕደገሎም ኢሉ ጥራይ ኢኻ ትፈልጥ ስኻ። እሞ ዋላ ኢየሱስ ዝገብርዎ ዘለዉ ኣይፈልጥን እዮም፣ ምሕደገሎም እንተ ኢሉ ሲ ይሓድገሎም ኣምላኽ። ስምዓታ ንዓኻ ሰናይ ሕልና ክትሕዝ ኢሉ እምበር እግዚኣብሔር ኣብ ዝፋኑ እዩ። ብዘይ ፍልጠት ዝገበርዎ ጴጥሮስ እንታይ ኢልዎ? ተነስሑ ካብኡ ተረፈ ሓጢኣትኩም ከጥፍኣኩም ኢሉ። ኣበይ? ግብረ ሐዋርያት፣ ግብረ ሐዋርያት ምዕራፍ 3 ዶ ከም በልካ ከም በልኪ ብርኽቲ ተካል ክርስትናኹም ሕውስዋስ ኣይትሓዋውስ እብለካ ኣለኹ። ግብረ ሐዋርያት 3 ከም በልካታ ስምዓኒ፣ ምዕራፍ 3 ቁፅሪ 17። ሕጂ ድማ ኣሕዋተየ ኢልዎም፣ ከምቶም መኳንንትኹም፣ እቶም መኳንንቶም እንዲኦም ንክርስቶስ ኣሕሊፎም ሰቒሎሞ፣ ከምቶም መኳንንትኹም ኢልዎም፣ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ። ዝገብርዎ ዘለዉ ፍልጥን እዮሞ ሕደገሎም እፈልጥ ኣለኹ። ከምቶም መኳንንትኹም ንስኻትኩም ኣይሁድ ከዓ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። ንስኻትኩም ኣፈጸምቲ ትንቢት ኢኹም ኮንኩም እምበር ቅድም ትንቢት ተጻሒፉ እዩ ጸኒሑ። እምበኣርከ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም። እግዚኣብሔር ፍሕሽው ኢሉ ክጥምተኩም ካብኡ ተረፈ ኖ። ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንዓኻትኩም እተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን። ተዘይተመሊሶም ከ ክቐጽለልካ። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያት እተዛረቦ ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ እዩ። ስለዚ ናብ ሰማይ ዓሪጉ ሰማይ ተቐቢላቶ ኣላ። ድሓርከ ሙሴ ድማ እግዚኣብሔር ኣምላኽኩም ከምዚ ኸማይ ዝበለ ነቢ ካብ ኣሕዋትኩም ከተንስኣልኩም እሞ ንሱ ዝብለኩም ዘበለ ኩሉ ስምዑ ክኸውን ከኣ እዩ። ነቲ ነቢ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትብንቆስ እያ። ኣይትሰምዕን ትብንቆስ። እሞ የሱስ ክርስቶስ ሲ ተዓሚፁ ዶ ፍርዲ ዝግብኦ? ፍርዱ ተሳዕረ እኮ ኢሉ ግብሪ ሃዋርያት ምዕራፍ 8 ፍርዱ እኮ ስዒሮም። ኣክንዲ በርባን እኳ እዩ የሱስ ተሰቒሉ። በርባን ከታሪ ሰራቒ። ምስ መን ከ ተሰቒሉ? ምስ ከተርቲ ምስ ሰረቕቲ። ኣብ ኣፉ ኣበር ዘይተረኽበ ዓመት ዘይተረኽበ። እሞ እግዚኣብሔር ፍትሒ ኣውፃለይ ኢሉ ጸልዩ። የሱስ ጸልዩ። ነገሩ ንኣምላኽ ኣሕሊፉ ሂቡ። እታ ሰበይቲ ምስ ዓመፅካ ነገራ ንኣምላኽ ሓሊፋ ተሂባ ዋላ ሰብኣያ ይኹን። ስማዕ፣ እቲ ምእመን ድላይካ ጌርካ ናብታ ቸርች ናብታ ቤተ ክርስቲያን ድላይካ ረአ እግዚኣብሔር ተይሉ ወይ ንርእስኻ ወይ ንርእስኺ። ስማዕ፣ ስማዕ እብለካ ኣለኹ። ስለ ቅንዕኑ፣ ስለ ጻድቕ እግዚኣብሔር፣ ስለ ፍርዱ ንኣምላኽ የመስግኖ ኣለኹ። እንታይ ኢሉ ሽዑ? ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ወይ ድማ ብህልኽ እንተኸድካ እንታይ ይዓብስ? ብህልኽ ኣይትኺድ፣ ብህልኽ ኣይትኺድ። ወላ ኣብ ስራሕ፣ ወላ ኣብ ገዛ ብህልኽ ኣይትኺድ። ስእልካ ስራሕካ ግበር። ነገርካ ንኣምላኽ ሓሊፍካ ብሰናይ ሕልና ጸጋ ክድግፈካ ክትክእሎ። ምኽንያቱ ብሕልና ተዓሚፅካ ንዕኡ ስዒርካ ክትከይድ ጸጋ የድልየካ። መንፈስ ኣምላኽ ይድግፈካ። ሓይሊ ኣምላኽ ኣንደልሃጽኩ ምስ በልኩ ጸጋኻ ደገፈኒ። ክተንደልጽ ቀሪብካ ጸጋ ይድግፈካ። ኣጆኻ፣ ኣጆኺ። እንታይ ኢሉ ሽዑ? ሓደ እኳ ስለ ሕልና ኣብ ቅድሚ ኣምላኽ ተዓሚፁ ጓህ እንተተዓገሰ ጸጋ እዩ ምስ በለ፣ ሓጢኣት እናገበርኩ መሰል እናሓተትኩም ኣይበለን። ብሓጢኣት ክፉእ ብክፉእ ትገብር ትኾንካ ወይ ንርእስኻ ትጉዳእ። በዓል ፍትሒ ግን ኣሎ ሰማይ። ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም ኢሉ። ኣብቲ ሃገር ተቐንእ ሰናይ ከዓ ግበር። መዝሙር ዳዊት 37። ሰናይ እናገበርኩም መከራ እንተ ተዓገስኩም ግና መከራ ምዕጋስ፣ ትዕገስ። ትዕግስቲ ክምህረካ ኢሉ እዩ ዝመጽእ። ድማ ዓማጺ ኣብ ቤተ ክርስቲያን ኣሎ፣ ዓማጺ ኣብ ስራሕ ኣሎ፣ ዓማጺ ኣብ ሃገር ኣሎ፣ ዓማጺ ኣብ ጎረቤት ኣሎ፣ ዓማጺ ኣብ ቤት ኣሎ። ነዚኹም ተጸዋዕኩም። እንታይ ኢሉ ሽዑ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ ምስ በለ፣ ነዚ ኢኹም እተጸዋዕኩም እሞ ክርስቶስ ከዓ ምእንቲ ኣሰኣሰሩ ክስዕቡ ኣርኣያ ሓዲግልኩም ምእንተኻትኩም መከራ ጸገበ። ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኽበ፣ ሕነ ክፈዲ ኢሉ ብኽፉእ ተንኮል ዘይተረኽበ፣ ክፍኣት ናይ ሸይጣን ስለ ዝኾነ፣ ክፍኣት እግዚኣብሔር ክፉእ ይሓስበልኩም ኣለኹ ኢልዎም ኣብ መዝሙረ ዳዊት 18። ናይ እግዚኣብሔር ክፉእ ምሕሳብ ግን ንምምላስ እዩ። ናይ ሰብ ክፉእ ምሕሳብ ግን ንምብራስ እዩ። ዋይ ውዱቕ እዩ ሰብ። ኣታ ኩልኻ ናብ ስጋ እንተ ደኣ ወሪድካ፣ እቲ ናይ ኣረጊት ሰብ ናይ ሸይጣን ባህሪ ክስዕረካ እዩ። ስለዚ ካብ እግዚኣብሔር ክትርሕቕ ኢኻ። ቁኑዕ ፈራዲ፣ ትኽክል ገይሩ ዝፈርድ ግና፣ ስኒ ክንዲ ስኒ፣ ዓይኒ ክንዲ ዓይኒ፣ ሕበጥ ክንዲ ሕበጥ፣ ቁስሊ ክንዲ ቁስሊ፣ ነፍሲ ክንዲ ነፍሲ ዝህብ ዝፈርድ በይኑ እግዚኣብሔር። ሕራይ ነዚኹም ተጸዋዕኩም እሞ ክርስቶስ ከዓ ምእንተኻትኩም፣ ምእንቲ ኣሰኣሰሩ ክስዕቡ ኣርኣያ ሓዲግልኩም ምእንተኻትኩም መከራ ጸገበ። ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኽበ፣ ምስ ጸረፍዎ ድማ መሊሱ ዘይጸረፈ፣ መከራ ምስ ኣጽገብዎ ከዓ፣ ዝገብርዎ ዘለዉ ኣይፈልጡን እዮም እሞ በደሎም ሕደገሎም ኢሉ ጥራይ ስቕ ኢሉ። ስማዕ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ከዓ ነቲ ብቕንዕና ዝፈርድ ዝምሕር ኣይበለካ። ዝፈርድ ዳ ነገሩ ኣሕሊፉ ሃበ እምበር ዘየፈራርሀ። ንሓጢኣት መዊትና ንጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስጉ ኣብ ዕንጨይቲ ጸሮ ብቑስሉ ኢኹም ዝሓወኹም ኢሉ። ኣታ ነገሩ ንኣምላኽ ኣሕሊፉ ሂቡ። ረአይሉ። ዝገብርዎ ዝነበሩ ግፍዕስ ረአይሉ። ስለዚ እቲ ደም ሕነ ተፈድዩ። እቲ ጻድቕ ደም ሲ ይብለካ ኣለኹ። ንምድሓን ጥራይ ኣይኮነን ፈሲሱ። እንታይ ዳ? ንኹነኔ ስማዕ፣ ስማዕ እብለካ ኣለኹ። ኣበይ ትረኽቦ? ኣንስቲ ኢልወን፣ ንዓኻትክንን ደቅኽንን ደኣ ብኸያ። ኣካ ዝገሃባ እታ መኻን ዘይወለደት ዝበሃለሉ ሰዓት ክመጽእ ኢልዎ። እሞ ሓመድ ድፋጮም ሰትዮም ብ70 ዓመተ ምህረት ደምና ኣባናን ኣብ ደቅናን ይኹን ኢሎም። ግፍዕን መፈጠራን መድፈናን ወሪድዎም። ስማዕ፣ ረአ ክትብል ትኽእል ኢኻ። ክፉእ ክንዲ ክፉእ ኣይትብለ ኢሉ ሮሜ 12 ካብ 17 ክሳብ 21። ነቲ መዓትሲ ስፍራ ሕደገሉ፣ ኣነ ሕነ ክፈዲ እየ ኢሉ እምበር፣ ገዓት ኢሉካ። እግዚኣብሔር ኣብ ብሉይን ኣብ ሓድሽን ሓቀኛ ፈራዲ እምበር፣ ነገሮም ንኣምላኽ ኣሕሊፎም ሂቦም። ኣብ መዝሙር ዳዊት 10 እስከ ከነንብብ። ነገሩ ኣሕሊፎም ዝህቡ ዘኽታማት፣ መበለታት፣ ተገፍዑ፣ ዘራይ ዘይብሎም ዝመስሉ፣ ነዚኣቶም እግዚኣብሔር እህተ ኢሎም፣ እግዚኣብሔር ነገሮም ይርኢ። ይምልሽ ከኣብለካ ኣለኹ፣ ይምልሽ ከኣብለክ ኣለኹ። ፍራህ፣ ፍራህ ኣብለካ ኣለኹ ጻድቕ እግዚኣብሔር። ናይ የሱስ ክርስቶስ ከዓ ከም ብበልካ እየ። ኣብ ቀዳማይ ተሰሎንቄ ካልኣይ ምዕራፍ መዓት ወሪድዎም ኣሎ እዩ ዝብለካ። ስማዕ፣ ተመለስ፣ ተመለስ፣ ተመለስ። ምዕራፍ 10 መዝሙር ዳዊት ከምዚ ይብል። ምዕራፍ 10። ወእግዚኣብሔር ስለምንታይ ደኣ ስቕ እትብል፣ እትርሕቕ፣ ብዘመን ጸበባስ እትኽወል? ረሲእ ብትምኒቱ ይጀሃር፣ ይገፍዕ፣ ንገፋዒ ይምርቆ። ኣንተ ወይ ኣንቢብናዮ ነይርና። ኩሉ ሓሳባት እቲ ረሲእ ኣምላኽ የልቦን፣ ድላይ ይገብር። ድሓር እንታይ ኢሉ? ኣብ ቁጥሪ 12፣ ወእግዚኣብሔር ተንስእ ወኣምላኽ ኢድካ ኣልዕል፣ ንጥቑዕ ኣይትረስዓዮ። ስለምንታይ ረሲእ ንኣምላኽ ዝንዕቆ? ብልቡ ኸዓ ኣይክትምርምርን ኢኻ ዝብሎ። ንስኻ ርኢኻዮ፣ ይርኢ እግዚኣብሔር። ኣብ ኢድካ ምእንቲ ክትሕዞ ሒዝዎ ጸንሕ። ንጻዕርን ሓዘንን ተቕልበሉ ኢኻ። ጻዕሪ፣ ሓዘን ተቕልበሉ ኢኻ እሞ መስኪን ንነገሩ ናባኻ ይውፍዮ። ረዳእ ዘኽታማት ንስኻ ኢኻ። ይረድእ፣ ስብሓት ንስሙ ይኹን። ንቕልጽም ረሲእ ስበሮ፣ ንእኩይ ረሲእነቱ ክሳዕ ዘይትርከብ ኣጥፋእዮ ይብል ቃል ኣምላኽ። ስምዓታ እምበኣርሲ ወእግዚኣብሔር መሬታዊ ሰብ ንምግፋዕ ከይቅጽል ንዘኽታምን ንጥቑዕን ክትብይነሎምሲ ነእዛንካ ተድንን ንሃረርታ ትሑታት ትሰምዖ ንልቦም ተበርትዖ ኢኻ። ከበርትዓኪ እዩ፣ ከበርትዓካ እዩ እግዚኣብሔር። በዚ ቃል እዚ ከበርትዓኪ እዩ። ስማዕ እንተ ኢልካ ኦሮማይ፣ እንተ ኢላትልካ ኦሮማይ፣ እንተ ኢሉልካ ኦሮማይ፣ ኦሮማይ። እግዚኣብሔር ፍትሐኛ እዩ። ስብሓት ንስሙ ይኹን፣ ክብሪ ንስሙ ይኹን፣ ካብ ዘለኣለም ንዘለኣለም ስሙ ብሩኽ ይኹን። እሞ ዳዊት ጠሪዑ ዶ? ወ። ዘካርያስ ነቢይ ጠሪዑ ዶ? ወ። እቶም ዝተዓመፁ ግራቶም፣ ንብረቶም፣ ደመዞም ዝገበትሎም ኣብ ያዕቆብ ምዕራፍ 5 ኣብ እዝኒ እግዚኣብሔር ጸባኦት በጺሑ። ኣታ ያዕቆብ ምዕራፍ 5 እንደገና ድማ ድሓር ካልኣይ ዜና መዋዕል 24 ከንብብ እየ። ዳዊት ተዛሪቡ እምበኣር ካልኣይ ዜና መዋዕል 24 ካብ 17 ክሳብ 25 ናይ ያዕቆብ ድማ ከንብብ እየ። ያዕቆብ ምዕራፍ 5 ኣመንቲ እኳ እዮም ዝበሃሉ፣ ኣመንቲ ይሰምዕ ግን እግዚኣብሔር ስሙ ብሩኽ ይኹን። ሃሌሉያ። ያዕቆብ ምዕራፍ 5። ኣቱም ሃብታማት እስኪ ሕጂ ኸ በቲ ዝመጸኩም ዘሎ መግዘራ ዋይ ባዩ እናበልኩም ብኸዩ፣ ሃብትኹም መሽምሹ፣ ንኽዳውንትኹም ብልዕ በሊዕዎ፣ ወርቅኹምን ብሩርኩምን መሪቱ፣ እቲ ምምራቱ ኸዓ ይምስክረልኩም ኣሎ። ንስጋኹም ከዓ ከም ሓዊ ክበልዖ እዩ። ኣብዘን ዳሕሮት መዓልታት ባንክ ኣኪብኩም፣ ደሊብኩም፣ ደላሊብኩም፣ ገንዘብ መዝገብ ኣኪብኩም ኣለኹም። እንሆ ውዕለት እቶም ጉሩኹም ዝዓጸዱ ዓየይቲ ንስኻትኩም ከዓ ዝገደብኩምዎ የእዊ ኣሎ። እቲ ገንዘብ የእዊ፣ እቲ ተበደለ የእዊ፣ የእዊ። ኣውያት እቶም ዓጻዶ እውን ኣብ እግዚኣብሔር ጸባኦት በጺሑ ኣሎ። ኣውያት ናይታ ትግፋዕ ሰበይቲ፣ ኣውያት ናይቲ ዝግፋዕ ሰራሕተኛ። ኣብ ምድሪ ሓንቂቕኩም ጥዒሙኩም፣ ከም ብመዓልቲ ማሕረዲ እውን ልብኹም ኣስቢሕኩም፣ ፈሪድኩም ነቲ ጻድቕ ቀቲልኩሞ፣ ንሱ ኣይጻረረኩምን እዩ፣ ክፉእ ብክፉእ ኣይፈደየኩምን ይብል። ስምዓት ሓወይ፣ ናብ ካልኣይ ዜና መዋዕል ዶ ክኸይድ? ነዚ ነቢይ ዘካርያስ ዝበሃል ዓሚጾሞ፣ ገፊዖሞ፣ ዓመፅቲ ክንዲ ቁኑዕ ተዛረበ፣ ትጋገዩ ኣለኹም ተመለሱ ስለ ዝበለ፣ ካልኣይ ዜና መዋዕል 24 ከም ዝብል ቃል ተጻሒፉ ኣሎ። ካልኣይ ዜና መዋዕል 24 ካብ 17 እዚ ቃል እዚ ተነቢሩ ኣሎ። ካብ 17 እንታይ ይብል? ድሕሪ ሞት ዮያዳ ግና እቶም ሓላቑ ይሁዳ መጺኦም ንንጉስ ፍግም በሉሉ። ሽዑ እቲ ንጉስ ሰምዖም። እታ ቤት እግዚኣብሔር ኣምላኽ ኣቦታቶም ሓዲጎም ድማ ንኣስታርቴ ጣዖታት ኣገልገሉ። በዚ ኣበሰኦም ከዓ ኣብ ልዕሊ ይሁዳን የሩሳሌም ቁጥዓ መጸ። ናብ እግዚኣብሔር ምእንቲ ከምልስዎም ድማ ንሱ ነቢያት ይሰደሎም፣ ንሳቶም ይገንሕዎም፣ ነቶም ነቢያት ይገንሕዎም፣ እምቢ ኢሎም ይኣብይዎም ነበሩ፣ ግና ኸ ኣይሰምዕዎምን። ዘካርያስ ወዲ ካህን ዮያዳ ድማ መንፈስ ኣምላኽ ለበሰ እሞ ኣብ ልዕሊ እቶም ህዝቢ ደው ኢሉ በሎም፣ ኣምላኽ ከምዚ ይብለኩም ኣሎ፣ ስለምንታይ ኢኹም ትእዛዝ እግዚኣብሔር ዘፍረስኩም? ሰናይ ኣይትረኽቡን ኢኹም። ንእግዚኣብሔር ስለ ዝሓደኩምዎ ንሱ ድማ ሓዲጉኩም እዩ። ሽዑ ንዕኡ ተመሓልሉ። ኣብ ድላዮም ኮይኑሎም ተመሓልሉ። ውዲት ሰሪሖምሉ፣ ተንኮል ኣብ ኢዶም ስለ ዝኾነ ተመሓልሉ። ስለምንታይ ኢኹም ትእዛዝ እግዚኣብሔር ዘፍረስኩም ስለ ዝበሎም፣ ንሱ ኸዓ ተመሓልሉ። ብትእዛዝ ንጉስ ድላዮም ክገብሩ ሕንጻጻት ኣብቲ ኣጸድ ቤት እግዚኣብሔር ብዳርባ እምኒ ቀተልዎ። ንጉስ ዮኣስ፣ ዮኣስ ዝበሃል እቲ ንጉስ ፍርዲ ዝህብ ዘሎ ዓመፀኛ፣ ነቲ ኣብኡ ዮያዳ ዝገበረሉ ምሕረት፣ ነቲ ኣቦኡ ዮያዳ ካህን ኣቦኡ ዝነበረ ነዚ ዝንበ ዘሎ ዝገበረሉ ምሕረት ኣይዘከሮን። ነቲ ወዱ ደኣ ቀተሎ። ንሱ ግና ክመውት ከሎ ነዚስ እግዚኣብሔር ይርኣዮ ይድለዮ እውን በለ። ሞደልይዎ እግዚኣብሔር። የሱስ እንታይ ኢሉ? ኣብ ማቴዎስ 23፣ ኣብ ማቴዎስ 23 እንታይ ኢሉ? ካብ ደም ኣቤል ጀሚሩ ክሳዕ እቲ ኣብቲ ቤት መቕደስ ዝቐተልኩሞ ናይ ዘካርያስ ደም ካብዚ ወለዶ እዚ ክድለ እዩ። እዚ ዝዛረብ ዘሎ የሱስ ከ ናቱ ደም ከይተረፈ ካብ ኣቤል ኣትሒዙ ክሳዕ ደም የሱስ ካብቲ ህዝቢ ተደልዩ። ስማዕ፣ ግብሪ ሃዋርያት ምዕራፍ 4 ካብ 24 ክሳዕ 33 ኣፈራሪሆም ከይትሰብኩ ምስ በልዎም ወእግዚኣብሔር ናብ ምፍርሮም ረ ኢሎም እዮም ሃዋርያት። ረ ረ ረ እንታይ ኢሉ ፍርዲ ክመፀካ? ስለዚ ነቲ ፍትሐኛ ዝኾነ እግዚኣብሔር ፍትሒ ዝህብ ክርስትያን ከም ሳምሶን፣ ከም ዳዊት፣ ከም ኤርምያስ ኣብ ሓድሽ ኪዳን፣ ከም የሱስ፣ ከም ጴጥሮስ፣ ከም ጳውሎስ፣ ከም ሃዋርያት ክንጽሊ ናብ ሰማይ ክንጽሊ ንኽእል ኢና። እግዚኣብሔር ተመስገን ይኹን። ነገርካ ንኣምላኽ ሓሊፍካ ሃብ። ሕነ ዝፈዲ ኣምላኽ ኣሎ። እዚ ወድሓንኩም ንጸሊ፣ ንጸሊ ናብ ሕሙማት ክንጽሊ ኢና። እግዚኣብሔር ኣቦ ነቶም ልቦም ተሰብረ በዚ ነገር እዚ እግዚኣብሔር ርአ እናበሉ ኣብ ቅድሚኻ ሕልናኦም ዝተዓመፀ ሰናይ እናገበሩ ኣብ ቅድሚ ኣምላኽ ነታ ነፍሶም ኣብቲ እሙን ፈጣሪ እናማሕፀኑ ክመላለሱ ከለዉ ክትረድኦም እጽሊ ኣለኹ። ዝሓመሙ ድማ በዚ ሰዓት ዝፈውሶም በየሱስ ርሓቕ። ኣዳም ኣብ ዘንበርዎ በየሱስ ተቐንጸል፣ ተበንቋስ ብሽም የሱስ። ነቶም ልቦም ተሰብረ ሕልንኦም ተጎድአ ድማ በየሱስ ስም ምጽንናዕካ፣ ጸጋኻ፣ ብርሃንካ፣ ፍትሕኻ ኣብ ልዕሊኦም ክኸውን ክጸርሉ ዝኽእሉ ጸጋ ስለ ትህብ የመስግነካ። ሕሙማት በየሱስ ክርስቶስ ስም ተፈወሱ። በየሱስ ተናገፍ። በየሱስ ልቐቆ ሕማም፣ በየሱስ ልቐቃ መርገም፣ በየሱስ ልቐቃ ሸይጣን፣ ርኹስ መንፈስ በየሱስ ውፃእ፣ በየሱስ ስም ኣሜን።